መሪሕነት ህዝባዊ ግንባር ድሕሪ እቲ ውቃውዝ ንምድምሳስ ዝተኻየደ ቀዳማይ ዘይዕዉት ፈተነ፣ እቶም ንዓወት ዝዓንቀጹ ረቋሒታት ብደቂቕ ድሕሪ ምጽናዕ፣ ክፍወሱ ዝግብኦም ድኻማት ብቕልጡፍ ብምፍዋስ፣ ኣብ ዝሓጸረ ግዜ ደጊምካ መጥቃዕቲ ንምክያድ ተኽእሎ ከም ዘሎ ገምገሙ። በዚ ድማ ወርሒ ኣብ ዘይመልእ ግዜ ብዓቕሚ ሰብን ኣጽዋርን ውዳበን ዘድሊ ምቅርራባት ተገብረ። ጸላኢ ኣብቲ ቀዳማይ መጥቃዕቲ ብሃንደበት ፈጺሙ ብዘይሓሰቦ ቦታን ስለ ዝተጠቕዐ፣ ኣዘዝቲ ሰራዊቱ ከቢድ ራዕድን ሽበራን እዩ ኣትይዎም። ኣዛዚ ናይቲ ግንባር ብሪገደር ጀነራል ሑሰን ኣሕመድ፣ ሻዕብያ ናይ መጥቃዕቲ መደቡ ከቋርጾ ስለ ዘይኮነ፣ ቀልጢፍኩም ሓይሊ ወስኹለይ ዝብል ተደጋጋሚ መልእኽቲ ይልእኽ ነይሩ እዩ። ካብዚ ስግኣት እዚ ዝተላዕለ ድማ፣ ድሕሪ እቲ ቀዳማይ መጥቃዕቲ ጸላኢ ሰራዊት ብምውሳኽ፣ ኣብ ድሮ ካልኣይ መጥቃዕቲ ንዓቕሚ ሰብ ውቃውዝ ናብ ልዕሊ 6,000 ኣደየቦ። መከላኸሊ መስመሩ እውን ከጠናኽሮ ፈተነ። ኣብ ኣጽዋር ግን ብዘይካ ሰለስተ መተካእታ ናይተን ኣብ ቀዳማይ መጥቃዕቲ ዝተሓምሸሻ ታንክታት ካልእ ዝወስኾ ኣይነበረን። ብወገን ህዝባዊ ሰራዊት ነዚ ካልኣይ መጥቃዕቲ ክፍጽም ዝተመዘዙ ኣሃዱታት ብርጌድ 44ን 23ን ብምሉአን፣ ብርጌድ 4 ክልተ ቦጦሎኒ፣ ብርጌድ 31 ሓደ ቦጦሎኒ፣ ሰልጠንቲ ቤት ትምህርቲ ካድር ክልተ ሓይሊ፣ ብድምር ትሽዓተ ቦጦሎንን ክልተ ሓይልን ኮይነን፣ መጠን ኣጥቃዒ ሓይሊ ናይ ወገን ካብቲ ቀዳማይ መጥቃዕቲ ዝፍለ ኣይነበረን። ብርጌድ 23 ኣብቲ ቀዳማይ መጥቃዕቲ ብዘጋጠማ ክሳራ ዓቕሚ ሰባ ተጓዲሉ እኳ እንተነበረ፣ ድሕሪ እቲ መጥቃዕቲ ቀልጢፉ ብዝተገብረ ዳግመ ምድልዳል ዝነበረ ሃጓፍ ተኪኣ ናብቲ መጥቃዕቲ ከም ትኣቱ ተገብረ። ኣብ ቀዳማይ መጥቃዕቲ ህዝባዊ ሰራዊት ዝተጠቕመሉ ስልቲ ውግእ ብለይቲ ነሰፊሕ ጎላጉል ቆሪጽካ ኣብ ድሕሪ ድፋዓት ጸላኢ ሰሊኽካ ብምእታው ኣብ ሕምብርቲ ጸላኢ ንመእዘዚ ቦታን ካልእ ወሰንቲ ቦታታትን ኣጥቂዕካ ብምቁጽጻር ማዕሪኡ ኣብ ግንባር ፊት ንፊት መጥቃዕቲ ምኽፋት እዩ ዝነበረ። ኣብዚ ካልኣይ መጥቃዕቲ ዝወጸ ውጥን ግን መድረኽ ብመድረኽ ቀዳማይን ካልኣይን ሳልሳይን ራብዓይን ዕርድታት ጸላኢ ድሕሪ ምፍራስ፣ ንኣውገት መዳግሕን ተቖጻጺርካ ንብምሉኡ እቲ ግንባር ምድምሳስ ኮይኑ፣ ብድምር ሽዱሽተ ናይ ውግእ መድረኻት ዘጠቓለለ ነበረ። መጥቃዕቲ ዝጅመረሉ ናይ 0 ሰዓት ድማ ኣብ ክንዲ ብለይቲ ቀትሪ ሰዓት 12:30 ክኸውን ተመደበ። በዚ ውጥን እዚ መሰረት 19 መጋቢት 1984 ኣብ ጨው ቀትሪ ሰዓት 12:30 ኣሃዱታት ከቢድ ብረት ኣብ ልዕሊ ዕርድታት ጸላኢ ጽዑቕ ደብዳብ ብምግባር ምጅማር ናይቲ መጥቃዕቲ ኣበሰራ። ልክዕ ሰዓት 1 ድማ ኣጋር ሰራዊት ናብ ዕርድታት ጸላኢ ክሃጅም ጀመረ። በቲ ዝወጸ ውጥን መሰረት ኣብ ፈለማ መድረኽ ክውቃዕ ዝነበሮ ዕላማ ንቀዳማይ መከላኸሊ መስመር ጸላኢ ኣጥቂዕካ ምቁጽጻር እዩ ነይሩ። በዚ መሰረት ኩለን ኣሃዱታት ዝተዋህበን ሸቶታት ማለት ንታባታት ጭዕነረ፣ መድሂጦ፣ ባሕሪ፣ ዕርዲ ኮማንድስ፣ ዕርዲ ጣልያን፣ ጸባጥ፣ ገድለ፣ ጋድየን፣ ዓጋምቦሳ፣ ታባ ኣርባዕተን ኣዝረቐትን ኣብ ዝተመደበለን ግዜ ተቖጻጸራኦ። ኣብዚ ቀዳማይ መድረኽ ቁሩብ ዝተዳናጎየ ኣዝረቐት ከባቢኣን ምቁጽጻር ጥራይ እኳ እንተነበረ፣ እዚ እውን ነዊሕ ከይጸንሐ ኣብ ትሕቲ ቁጽጽር ኣተወ። ኣብዚ መድረኽ እዚ ኣሃዱታት ህዝባዊ ሰራዊት ንኻልኣይ መከላኸሊ መስመር ጸላኢ ማለት ንታባታት ቀርኒ፣ ዱባ፣ በራድ፣ ክነሚን፣ ጉራዕ፣ ቀጣሪት፣ ዒላ ጻዕዳ፣ ኣሰራይን ከባቢኡን ከጥቅዩ ተወጢኑ። ቅድሚ እቲ ዝተመደበለን ግዜ ድማ ንኹሉ ዝተዋህበን ሸቶታት ተቖጻጸርኦ። ሳልሳይ መድረኽ። ኣብዚ መድረኽ እዚ ክጥቃዕ ዝተመደበ ቦታታት ሰራዊት ጸላኢ ከም ወሳኒ መከላኸሊ መስመር ዝወሰዶን ተሪር መኸተ ከካይደሉ ትጽቢት ዝተገብረሉን እዩ ነይሩ። ግዜ ከይመሰየ ነቲ ቦታ ተቖጻጺርካ ብምሕዳር ኣብ ካልኣይ መዓልቲ ናብ ራብዓይ መድረኽ መጥቃዕቲ ንምስግጋር ድማ ኣሃዱታት ህዝባዊ ሰራዊት ኣብዚ ሳልሳይ መድረኽ ኣብ ከባቢ ታባታት ኣምባሳደር፣ ኒያላ፣ ማሂመት፣ ዳህላክን በራስን ብርቱዕ መጥቃዕቲ ፈነዋ። ይኹን እምበር ጸላኢ ተሪሩ ስለ ዝመከተን መብዛሕትኡ ዕላማታት ኣብቲ ዝተመደበ ግዜ እኳ እንተተታሕዞ፣ ጎቦ ኒያላ ንምቁጽጻር ዝተኻየደ መጥቃዕቲ ግን ካብቲ ዝተገመቶ ኣስታት 1 ሰዓት ንላዕሊ ግዜ ወሰደ። ሰዓት 8 ናይ ምሸት ግን ኒያላ ኣብ ትሕቲ ቁጽጽር ኣትያ ሸቶታት ሳልሳይ መድረኽ ሙሉእ ብሙሉእ ተጨበጠ። ራብዓይ መድረኽ። እዚ መድረኽ እዚ እቲ ወሳኒ ዕላማ ናይቲ ውግእ ዝዛዘመሉ ኮይኑ፣ ኣብቲ ሰፊሕ ጎላጉል ኣውገት ዝተደኮነ ቀንዲ ደጀን ኣብያተ ጽሕፈት ውቃው እዝ ምቁጽጻር ዝዓለመ እዩ ነይሩ። በዚ ምኽንያት ኣብዚ ቦታ እዚ ጸላኢ ብዓቕሊ ጽበት ናይ ሞትን ሕየትን ውግእ ከካይድ ከም ዝኽእል ተገሚቱ ነይሩ። ልክዕ ከምቲ ዝተገመቶ ድማ ጸላኢ ንኣስታት 5 ሰዓታት ዝኸውን ተሪር መኸተ ኣካየደ። ኣብ መወዳእታ ግን ነቲ ዝነኣድ ምውሃድ ዝተረኣዮ ሓያል መጥቃዕቲ ህዝባዊ ሰራዊት ክዓግቶ ኣይከኣለን። ወጋሕታ ውግእ ጀመረ። ኣሃዱታት ህዝባዊ ሰራዊት ረፋድ ብዝተፈላለየ ሸነኻት ናብ መዓስከራት ኣውገት ብምውሓዝ ትጽቢት ካብ ዝተገብረሉ ክሳራ ብዝወሓደ ንጸላኢ ፋሕ ብትን ኣበሎ። ሓሙሻይ መድረኽ። ድሕሪ መጥቃዕቲ ኣውገት ጸላኢ ሓደ ዝተረፎ ማይ ዝነበሮ ቦታ ክራይ ብምንባሩ ናብ ክራይ ክሃድም ከም ዝኽእል ኣቐዲሙ ፍሉጥ እዩ ነይሩ። ስለዚ ድማ ከም ሓሙሽተ መድረኽ መጥቃዕቲ ዝተወስደ ክራይን ከባቢያን እዩ። ኣሃዱታት ህዝባዊ ሰራዊት ንኣውገት ድሕሪ ምቁጽጻረን ቅልጡፍ ምውዳብ ብምግባር ማይን ስንቅን ተኪኤን እግሪ እግሪ እቲ ዝሃድም ዝነበረ ሰራዊት ብምስዓብ ኣብ ከባቢ ክራይ በጽሓ። ሰራዊት ጸላኢ ናይ ሞትን ሕየትን ሕቶ ስለ ዝኾነ ኣብዚ ቦታ እዚ በቲ ዝተረፎ ኣጽዋርን ዓቕሚ ሰራዊትን ኣትሪሩ ክምክት ፈተነ። ድሕሪ ሓጺርን መሪርን ውግእ ግን ንመጥቃዕቲ ህዝባዊ ሰራዊት ክጻወሮ ስለ ዘይከኣለ ለይቲ ንምብራቕ ገጹ ሃደመ። ዕላማ ሓምሻይ መድረኽ መጥቃዕቲ ድማ ብዓወት ህዝባዊ ሰራዊት ተዛዘመ። ሻድሻይ መድረኽ። ህዝባዊ ሰራዊት ኣብ ሓምሻይ መድረኽ መጥቃዕቱ ኣብ ዝተቋጻጸሮ ቦታታት ተበጊሱ ገምገም ባሕሪ ማለት ማርሳ ተኽላይ ክበጽሕ ገና 18 ኪሎ ሜተር ተሪፍዎ ነበረ። ቅርጺ መሬት ብምሉኡ ሰጣሕ ጎላጉል ኮይኑ ብሸነኽ የማን ግን ኣሃዱታት ህዝባዊ ሰራዊት ኣቐዲመን ዝተቆጻጸርኦ ገለገለ ቦታታት ነይሩ እዩ። እቲ ኣገዳሲ ቦታታት ስለ ዝተታሕዘ ብሓደ ወገን እቲ ንክልተ መዓልታት ብዘይ ዕረፍቲ ዝተዋግአ ኣሃዱታት ቁሩብ ብርኪ ሰቢረን ናይ ማይን ስንቅን ካልእ ናይ ምውዳብ ዕማማትን ክገብራ ስለ ዝተደልየ ድማ በቲ ካልእ ወገን፣ ከምኡውን ኣብ ሳልሳይ መዓልቲ ናይቲ መጥቃዕቲ እቲ ካብ ነፈርቲ ጸላኢ ከለላ ኮይኑ ዝቐነየ ደበናን ግመን ስለ ዝተቐንጠጠ እቲ ዝቕጽል ናይ መወዳእታ መድረኽ መጥቃዕቲ ድሕሪ ቀትሪ ክኸውን ተመዲቡ ነበረ። ይኹን እምበር ጸላኢ ዝተርፎ ዓቕሚ ሰብን ታንክታት ኣጽዋርን ወዳዲቡ ናይ ዓቕሊ ጽበት ጸረ መጥቃዕቲ ንምፍታን ስለ ዝተበገሰ ህዝባዊ ሰራዊት ነቲ ኩነታት ከም ጽቡቕ ኣጋጣሚ ተጠቒሙ መደብ መጥቃዕቱ ከቃላጥፎ ወሰነ። ልክዕ ሰዓት 9 ቅድሚ ቀትሪ ድማ ንጸረ መጥቃዕቲ ጸላኢ ሓምሺሹ እግሪ እግሪ እቲ ዝሃድም ዝነበረ ሰራዊት ብምስዓብ ብየማን ተዓጺፉ ኣኳለሞ። ኣብዚ ሰራዊት ጸላኢ መውጽኢ ስለ ዘይነበሮ ኸኣ ህዝባዊ ሰራዊት ዝቐትል ቀቲሉ ዝማረኽ ማሪኹ ንተረፍ መረፍ ሰራዊት ውቃው እዝ ብዘይ መላስ ኣውያት ኣቃበጾ። ሰፊሕ ጎላጉል ሰሜናዊ ምብራቕ ሳሕል ድማ ድሕሪ ናይ 5 ዓመታት መሪር ናይ ምርብራብ ውግእ ሙሉእ ብሙሉእ ኣብ ትሕቲ ቁጽጽር ህዝባዊ ሰራዊት ኣተወ። ኣብዚ ታሪኻዊ ውግእ እዚ ህዝባዊ ሰራዊት ልዕሊ 6,000 ወተሃደራት ቀቲሉን ማሪኹን ንሰራዊት ውቃው እዝ ክድምስሶ እንከሎ 15 ታንክታት፣ ሸውዓተ ድሩዓት መካይን፣ ሽዱሽተ ጸረ ታንኪ መድፍዕ፣ ኣስታት 20 ረሻሻት፣ ልዕሊ 80 ዝተፈላለየ ወተሃደራውያን መካይን፣ ብዙሕ ዝዓቐኑ ነዳድን ስንቅን፣ ብብዝሒ ሞርታራትን ማእከላይ ብረታትን፣ ከምኡውን ልዕሊ 3,500 ፈኮስቲ ብረታት፣ ብኣማኢት ኣሽሓት ዝቑጸር ጠያይትን ዓሰርተታት ኣሽሓት ቦምባታት፣ ዝተፈላለየ ዓይነት ከቢድ ብረት ማረኸ። እዚ ግን ብኸቢድ ዋጋ እዩ ነይሩ። ህዝባዊ ሰራዊት ነዚ ኣብ ወተሃደራዊ ግጥማት ሰውራ ኤርትራ ነጥቢ መቐየሮ ተባሂሉ ዝተገልጸ ዓብይን ታሪኻውን ዓወትዚ ንምጉንጻፍ 225 ብሉጻት ተዋጋእቲ ብጾቱ ብመስዋእቲ ከፊሉ እዩ። ደድሕሪ እቲ ስርሒት ባሕቲ ሚያዝያ 1984 ኣብ ወግዓዊ መጽሔት ህዝባዊ ግንባር ሓርነት ኤርትራ ፍጻሜታት ቁጽሪ 154 ነጥቢ መቐይሮ ኣብ ትሕቲ ዝብል ኣርእስቲ ዝተጻሕፈ ዓንቀጽ ንኣገዳስነት ናይቲ ስርሒት ብኸምዚ ዝስዕብ ቃላት ኣስፊርዎ ይርከብ። ውቃው እዝ ፈሪሱ፣ 7000 ትርብዒት ኪሎ ሜተር ስፍሓቱ መሬት ሓራ ወጺኡ። ልዕሊ 6000 ወተሃደራት ኣዘዝቲ ሰራዊትን ካብ ስራሕ ወጻኢ ኮይኖም። ሚልዮናት ኣቕራሽ ዘውጽእ ኣጽዋራት፣ ቦምባታት፣ ስንቅን ተማሪኹ። ናይ ሰሜናዊ ሳሕል ድል ግን እዚ ኣሃዛት እዚ ካብ ዝእምቶ ዝዓዘዘ ኣገዳስነት ዝዕምቆቱ ትርጉምን ኣለዎ። እዚ ኣብ ታሪኽና ዛጊት መወዳድርቲ ዘይብሉ ዓወት እዚ ኣብ ጉዕዞ ሓርነታዊ ተጋድሎ ሓድሽ ናይ መቐይሮ ነጥቢ እዩ። ካብ ሰነ 1978 ብመጠነ ሰፊሕ ምትእትታው ሕብረት ሶቭየት፣ ሚዛን ሓይልታት ካብ ዝዘናበል ክሳብ ሎሚ ኣብ ናይ ምክልኻል ቦታ ኢና ነይርና። ጸላኢ ወራር ድሕሪ ወራር ከካይድ፣ ንሕና ወራራቱ እናቐርሰምና ክነዳኽም ክንረባረብ ጸኒሕና። እዚ ናይ 5 ዓመት ምርብራብ ወተሃደራውን ቁጠባውን ዓቕሚ ጸላኢ ብምጽንቃቕ ናብ ምምህማን ኣኽእልኡ ንገዚፍ ወራር ኣምሪሑ። ኣብ ሚዛን ሓይልታት ርኡይ ለውጢ ኣኸቲሉ ኣሎ። ሰራዊት መንግስቲ ኢትዮጵያ ናብ ሰውራዊ ደጀንና መስለኺ ንክኾኖ ን5 ዓመታት መመላእታ ዘደልደሎ ግንባር እናተረኹመሸ፣ ምልሙላት ወተሃደራቱ እውን ኣዘዝቱን እናሃለቑ፣ ኩምራታት ኣጽዋር ስንቁን ከም ዘሎ ኣብ ኢድ ህዝባዊ ሰራዊት እናኣተወ ከድሕኖ ዘይምኽኣሉ ፍጹም ምድኻሙ እዩ ዘመልክት ይብል። እዚ ምዕባለ እዚ ንጽንዓት ህዝብና፣ ንዝናዊ ጅግንነት ህዝባዊ ሰራዊት ሓርነት ኤርትራን ንቕኑዕነት ወተሃደራዊ ስትራቴጂና ዝምስክር ነባሪ ሓወልቲ እዩ። ኣብዚ ዝሓለፈ 5 ዓመታት ፍረ መሪር ተጋድሎ ዝኾኑ ፖለቲካዊ፣ ቁጠባውን ማሕበራውን ትካላትና በታቲንና፣ ሰውራዊ ደጀንና ራሕሪሕና ኣብ ክንዲ ንኸይድ፣ ደጀንና ሓይልና ኣደልዲልናን ሰውራዊ ትካላትና ዓቂብናን ኣማዕቢልናን ንጸላኢ ብቐዋሚ ኲናት ክንምክቶ ዘፍ ከነብሎን ጥራይ ዘይኮነ፣ ከነሕምቖን ከነሰንፎን እውን ከም እንኽእል ብዘየዋጥጥ መገዲ ኣመስኪርና ኣሎና። ኣብዚ ሓጺር እዋንዚ ናይ ጸላኢ ጉሉሕ ሰብን ኣጽዋርን ጸብለልትነት ኣትሒትና ንዝተጋነነ ርእሰ ምትእምማኑ ኣማህሚንና ኢና። ጸላኢ ኣብ ኣእምሮ ሰራዊቱ ዝቐርጾ ናይ ኣብ ጎላጉል ኣይንቕረብን ኢና ሰንገላ ጽውጽዋይ ምዃኑ ህዝባዊ ሰራዊት ዝእግሞን ዝዓግቶን ኣቀማምጣ መሬት ከም ዘየልቦን ብግብሪ ኣርኢና ኢና። ብርግጽ ድማ ድሕሪኡ ዝሰዓበ ምዕባለታት ነዚ ሓቂ እዚ ዘራጉድ እዩ። ኣብ ሰሜናዊ ምብራቕ ሳሕል ዘጋጠሞ ስዕረት ክወሓጠሉ ዘይከኣለ ስርዓት ደርግ ሽዑ ንሽዑ ካብ ዝተፈላለዩ ከባቢታት ኤርትራ ሓይሉ ኣኻኺቡ ካብ መፋርቕ ሚያዝያ ክሳብ ጉንበት ኣብ ዝነበረ ሰሙናት ብርቱዕ ደገፍ ናይ ነፈርቲ ዝነበሮ መካናይዝድ ሓይሊ ኣሰሊፉ ናብቲ ግንባር ንምምላስ ተደጋጋሚ ፈተነ ኣካይዱ። ይኹን እምበር ክሰምረሉ ኣይከኣለን። እቲ ብቐንዱ ኣብ ጎላጉል ግራት ዝተኻየደ ብርቱዕ ውግእ ታንከኛታት ህዝባዊ ሰራዊት ምስ ጸላኢ ኣብ ጎላጉል ፊት ንፊት ታንክ ብታንክ ገጢሞም ንመካናይዝድ ሓይሊ ጸላኢ ኣላሽ ዘበሉሉ ብዓይነቱ ናይ ፈለማ ውግእ ነይሩ። ደድሕሪ ምድምሳስ ውቃው እዝ ዘስዓበ ካልእ ኣገዳሲ ታሪኻዊ ፍጻመ እውን ነይሩ እዩ። እቲ ብ21 ጉንበት 1984 ኣሃዱታት ኮማንዶ ህዝባዊ ሰራዊት ንመደበር ሓይሊ ኣየር ኣስመራ ብምጥቃዕ 30 ነፈርቲ ውግእ ዝሓምሸሽሉ እጹብ ድንቂ ስርሒት ምስ ወተሃደራዊ ምዕባለታት ናይቲ ግዜ እቲ ተኣሳሲሩ ጎሊሑ ዝዝከር እዩ። ከምዚ ኣብ መቕድም ተገሊጹ ዘሎ፣ ግንባር ሰሜናዊ ምብራቕ ሳሕል ኣብ ፈለማ 1979 ቆይሙ፣ ድሕሪ ናይ 5 ዓመት ሓያል ምርብራብ፣ ብስርሒት ምድምሳስ ውቃው እዝ ሓንሳብን ንሓዋሩን ዝፈረሰ ግንባር እዩ። ይኹን እምበር፣ ሰራዊት ጸላኢ ድሕሪ ዓመትን መንፈቕን ንሓጺር ግዜ ነቲ ግንባር ተመሊስዎ ነይሩ እዩ። ኣብ ሓምለ 1985 ሰራዊት ህዝባዊ ግንባር ንባረንቱ ኣጥቂዑ ብምቁጽጻር ንኣስታት 2 ኣዋርሕ ምስ ጸላኢ ሓያል ምርብራብ ድሕሪ ምክያድ፣ ካብ ባረንቱን ከባቢኣን ኣብ ዘዝለቐሉ እዋን፣ ስርዓት ደርግ ሰራዊት ህዝባዊ ግንባር ኣብ ውግእ ባረንቱ ተዳኺሙ ኣሎ ብዝብል ገምጋም፣ ብተብተብ ወፍሪ ባሕሪ ነጋሽ ዝተሰመየ ወራር ሻሙናይ ወራር ብምብጋስ ዝፍለጥ እዩ። ካብ 10 ጥቅምቲ ክሳብ 10 ታሕሳስ 1985 ዝተኻየደ ወፍሪ ባሕሪ ነጋሽ ክልተ ጋጻት ዝነበሮ መጥቃዕቲ እዩ። ግንባር ሰሜናዊ ምብራቕ ሳሕል በዚ ስርዓት ደርግ ኣብ ሻሙናይ ወራር ኮን ዶኾን ኢሉ ዘካየዶ ናይ መጨረሻ ናይ ዓቕሊ ጽበት ፈተነ እውን ብጸላኢ ኣይተጣሕሰን። ድሕሪ ፍሽለት ናይቲ ወራር፣ ስርዓት ደርግ ሰራዊቱ ኣብ ግንባር ሰሜናዊ ምብራቕ ሳሕል ብቐዋምነት ምስፋር ንተወሳኺ መጥቃዕቲ ተጋደልቲ ምቅላዕ ምዃኑ ብምግምጋም ቀልጢፉ እዩ ካብቲ ግንባር ስሒብዎ። በዚ ድማ ግንባር ሰሜናዊ ምብራቕ ሳሕል ብወተሃደራዊ ትንተና ምስ ስርሒት ምድምሳስ ውቃው እዝ ዘብቅዐ ግንባር ኢልካ ክግለጽ ይከኣል። ድራር ለይቲ። ሕጂ መቐጸልታ በቢ ናቶም ዝትርኹ፣ ኣብቲ ውዕሎ ዝተሳተፉ ዝተረኽዎ ታሪኻት ይቕጽል። ድራር ለይቲ ትብል ኣላ ሓንቲ ሕጂ መስፍን ተስፋይ ዝበሃል ዝጸሓፋ ኣብቲ መጽሓፍ ትርከብ እያ ማለት እዩ። ኣብ መፋርቕ 60ታት ኣብ ቆላ ሰራየ ዓዲናን ሃርፎ ግሮቶን ኣብ ዝተባህለ ዓዲ እዩ። ሓደ መዓልቲ ኣቶ መብራህቱ ተኽሉ ኣበባ ኢሎም ተዳህዩ። ኣበባ ማይ ክትወርድ ዕትሮኣ ኣዝባና ተሓንጊጣ ተበጊሳ ነበረት። ንበዓልቲ ቤቶም እውን ተዳህይወን። ኣበባ ዕትሮኣ ኣንቢራ ኣብ ማእከል ኣቦኣን ኣዲኣን ኩርም ኢላ ኮፍ በለት። ኣበ ጓለይ፣ ደጊም ክንዲ ሰብ ኣኺልኪ ኢኺ። ሰይቲ ዓቢ ነቢ ክትኮንልና ከነመርወኪ ኢና። እዚ ንዓኺ ንህቦ ሰብ በዓል ርስትን ጉልትን ኣብ ርእሲ ምዃኑ ኣርባዕተ ጽምዲ ኣብዑር ደንበ ዝመልኣ ጥሪት ዘለዎ እዩ። ደጋፊ ሓሳብ ንኽትውስኽ ናብ በዓል ቤቶም ግልጽ በሉ። በዓልቲ ቤቶም ኣይተሓጎሰትን። ኣንቱም 16 ዓመት እኳ ዘይመለት፣ እንታይ ኣጥባታ ናብራኻን ከቢድዋ እዩ ሰበይቱ ንዝሞተቶ ቀሺ ንህባ? ሕርቕ ኢለን መለሳ። ኣበባ ይትረፍ ከም ሓያም ክትወጽእ መርዓ ዝብል ሓሳብ ንባዕሉ ኣብ ኣእምሮኣ ተቐልቂሉ ኣይፈልጥን። ፈላጥ ኣይትኹን መላኺ ኩን ከም ዝበሃል ኣቶ መብራህቱ ጽባሕ በዓለ ማርያም ዘላ ሰንበት ጓል ሃቡና ዝብሉ ክመጹና እዮም ብለካ ኣለኹ ኢሎም መልሲ ከይተጸበዩ ናብ ዋኒኖም ኣምርሑ። ኣበባ ዕትሮኣ ክትሕንገጥ ኣይተፈለጣን። ማይ ከተምጽእ ንሩባ ተበገሰት። ኣበባ ንገዛ ኣይተመልሰትን። ዕትሮኣ ኣብቲ ሩባ ገዲፋ ዓባይ ሓፍታ ናብ ዝነበረት ዓዲ ናብ ቆሓይን ኣምርሐት። ድሕሪ 3 ዓመት ከኣ ምስ ኪዳነ ተፈሪ በዓል ደርህላስ ተመርዓወት። ኪዳነ ሓሪሱ ዘንደፍረሰ፣ ጓስዩ ዘሰሰነ ኣብ ርእሲ ምንባሩ፣ ዲያቆን ቀለም ቀመስ ብምዃኑ፣ ኣንብብልና፣ ጸሓፍልና ብዝብል ደቂ ዓዱን ከባቢኡን ፍቱውን ድሉይን ነበረ። ኣብ መፋርቕ 60ታት ኣበባ ሰለስተ ቆልዑ ወሊዳ እንከላ፣ ኪዳነ ናብ ኣስመራ ኢሉ ምስ ወጸ ከይተመልሰ ቀነየ። ኣዋርሕ ሓሊፉ ናብ ዓመት ተሰጋገረ። ማይ ዝሰተየ ጨና የብሉ፣ ከውሒ ዝረገጸ ኣሰር የብሉ ከም ዝበሃል፣ ኪዳነ ኣብዚ ኣተወ ከይተባህለ ተሰወረ። ድሕሪ 2 ዓመት፣ ማሕሙድ ዓሊ ዝተባህለ ጨው ብእኽሊ ክልውጥ ናብ ዳህለሰ መጸ። ማሕሙድ ንሓንቲ ኣደ ኣበባ መብራህቱ ምስ ተባህለት ሰበይቲ እባ ኣራኽብኒ ኢሉ ሓተተን። እተን ኣደ ግርህ ኢለን ሕራይ እምብን ኣይበላን። ኣበባ፣ ኣበባ ደኣ ኣበይ ትፈልጣ? ካበይ ዝመጻእካ ኢኻ? እንታይ ኢልካያ? ሕቶ ደራረባሉ። ማሕሙድ እውን ኣይተሃመለን። ጨው ወሲዳ እኽሊ ስለ ዘጉደለትለይ እየ ክረኽባ ደልየ። ኣመኽነየ። ኩነታቱ ስለ ዘተኣማመነ፣ በል እዚኣ እያ እንዳ ኪዳነ፣ ኣበባ ኢልካ ተደሃያ ኢለን ናብ ዋኒነን ኣምርሓ። ኣበባ ምቕልል ኢላ ኣይተቐበለቶን። ንሱ ግን ትኽ ኢሉ ንውሽጢ ገዛ ኣትዩ ሰኒ ሚያም በለ። ኣበባ ማይ ኣስትይኒ ዝብላ መሲልዋ ርብዒት ማይ መጠወቶ። ማሕሙድ ኣጣጢሑ ኣብ ንእዱ ኮፍ በለ። ኣበባ ፍቕሪ ምእንቲ ክትኮና ዝማም ኢላ ንጓላ ጸውዐት። ግዜ ኣይወሰደን። ኣብ ውሽጢ ጁባኣ ስድርኡ ሓንቲ ፖስት ኣውጺኡ፣ እዚኣ ኪዳነ ሰዲዱልኪ እናበለ ኣቐበላ። ኣበይ ኣሎ? መዓስ ረኸብካዮ? ኣትሪራ ሓተተቶ፣ ክትኣምን ስለ ዘይከኣለት። ኪዳነ ምስለ ጀብሃት ኣላ። ድምጹ ውሕጥ ኣቢሉ ተዛረበ። ኣይተረድኣቶን። እንታይ ጀብሃት? ኢላ ሓተተቶ። ሰውረት ኣይትፈልጥን? ብረት ዓጢቑ ምስለ ዓወተ ሃላ። በቲ ጸያፍ ትግርኝኡ ደገመላ። እንታይ እዮም ዝገብሩ? ከቲሮም ድዮም ዝበሉ? ኮን፣ ሕርየት፣ ናጽነት ከምጡ ጋደሉ። ኣበባ ነታ ደብዳቤ ናብ ዘንብቡ ሰባት ከይትወስዳ ፈርሐት። ማሕሙድ እውን ክጥንቀቐላ ሓበራ። ኣበባ እንታይ ከጀብሀት? ሕርየት ድቃስ ሰኣነት። ድሕሪ ሰሙን ልዕሊ 50 ብረት ዝዓጠቑ ሰባት ንደርህላሴ ኣሰልዋ። ካብ ተቐማጦ ደርህላሴ እቶም ነፍሶም ክጥርጥሩ በርገግ በርገግ በሉ። ገለ ኸኣ ኣብ ገዝኦም ተሸጎጡ። ሓደ ካብቶም ዕጡቓት ናብ እንዳ ጭቃ ዓዲ ከይዱ፣ ንሕና ተጋደልቲ ኢና፣ ቀልጢፍኩም ምግቢ ሒዝኩም ድራር ቅርቡልና። ዝሓመሙ ወይ ቁስሊ ዘለዎም እንተልዮም ዶክተር ኣለና፣ ናብዚ ለኣኽዎም። ድርብ ሓበሬታ ኣመሓላለፈ። ኣበባ ኮማንድስ መጺኦም ኢላ ነብሳን ደቃን ኣበይ ከም ትሕባእ ጨነቓ። እታ ንሳን ማሕሙድን ዝፈልጥዋ ምስጢር ናብ ኮማንድስ በጺሓ ከይትኸውን ከኣ ሰግአት። ተቐላጢፋ ነታ ደብዳቤ ካብ ዝነበረት ኣውጺኣ ኣብ ጉብጥሽ ኣእትያ ኣቃጸለታ። ከም ወላዲት ቅድሚ ነብሳ ብዛዕባ ደቃ ሓሰበት። ሓሚሙ ዝቐነየ ንእሽቶ ወዳ ሓቒፋ ከኣ ኣብ ቆፎ ኣተወት። ኣይደንጎየትን። ኣብ ባልገ ወዳ ገዛ ኳሕኲሓ። እንተኾነ ገዛ ብውሽጢ ተረጊጡ ድምጺ ሰኣነ። ኣበባ ኣበባ ደጋጊማ ጸውዐት። መልሲ ግን ኣይረኸበትን። ብደገ ክትጻወት ዝጸንሐት ዝማም ዓባይ ጓላ ንኣበባ፣ ኣደይ ኣብ ቅርዓት ጠበንጃ ዘለዎም መሊኦም ኣለዉ። ባልገ ብርሃን ሓወይ ይጽውዓኪ ኣሎ በለት እናላህለሀት። ኣበባ ኣይኣመነትን። በቲ ሓደ ኩነታታት ከተረጋግጽ፣ በቲ ሓደ ኣብ ደገ ዝጸንሐት ጓላ ንገዛ ክትኣቱ ካብ ቆፎ ወጺኣ ማዕጾ ፈንቀቐት። እንታይ ደኣ ምኽፋት ኣቢኺ? ተጋደልቲ መጺኦም ሕሙማት ይርእዩን ይሕክሙን ስለ ዘለዉ ንዕናይ ነዚ ቆልዓ ንሕክሞ በለታ ኣባልገ። ኣበባ ህርመት ልባ መሰናግለ ክሰብር ደለየ። እናንቀጥቀጠት ወዳ ሓዚላ ናብቲ ቅርዓት ኣምርሐት። ሓኪም ከመይ እዩ ዝገብሮ? እስከ ክዳን ኣውጽዮ። ዝበልዖ በለቕ የብሎ ዶ? ከብዱ ይሓብጥ፣ እግሩ ከይተክል ደንጉዩ። ካብዝን ከኒና ሓንቲ ንግሆ ሓንቲ ፋዱስ፣ ሓንቲ ምሸት ካብዚአን ሽረቦ ሓንቲ ማንካ ንግሆ ሓንቲ ማንካ ምሸት ሃብዮ። ስሙ ክምዝግቦ ካብ ሳንጡኡ ጥራዝ ኣውጺኡ። ስሙ ብርሃነ፣ ብርሃነ መን? ብርሃነ ኪዳነ ተፈሪ። ደጊሙ ጠመቶ። መኻፍቲ ዓይኑን ኣፍንጭኡን ምስሊ ናይ ዝፈልጦ ሰብ ኮይኑ ተሰምዖ። በዓል ቤት ካበይ ኣሎ? ኣበባ ሃንደፍ ኢላ ክትዛረብ ኣይመረጸትን። ደኒና ትም በለት። ደጋጊሙ ሓተታ፣ ኣይመለሰትን። ሓቂ እዚ ቆልዓ ወዲ ኪዳነ ጎበዝ እንድዩ ምስ በላ ግራጭ ከም ዝወግኣ ሸቕ በለት። ኣብ ከባቢ ገለ ደቂ ዓዲ ከይህልዉ ኣዒንታ ንየማን ጸጋም ኣኹለለት። ሓኪም ንመራሒ ሓይልን ንተኸታታሊ ሜላን ጸዊዑ ብቋንቋ ዓረብ ገይሩ እቲ ዝሓከሞ ቆልዓ ወዲ ኪዳነ ጎበዝ ምዃኑ ሓበሮም። መራሕ ሓይሊ፣ "ሕጂ ንእሽቶ ኣኼባ ስለ ዘላትና ምስ ወዳእና ንገዛ ክንመጽእ ኢና" ብምባል ተፋነዋ። እንተኾነ ከምቲ ዝበልዎ ኣይተመልሱን። ኣዝማዳ ሰብኣይኪ ሸፊቱ ህዝቢ የበሳብስ ኣሎ፣ ናብ መንግስቲ እቶ በልዮ ወይ ድማ ሰይቲ ሽፍታ ስለ ዝኾንኪ ከይትመጽና ክብልዋ ጀመሩ። ኣበባ ሰይቲ ሽፍታ ተባሂላ ከምጽኣ ዝኽእል ሰበብ ስለ ዝተረድኣ ፈርሐት። ድሕሪ ሰሙን ሸውዓተ ብረት ዝዓጠቑ ተጋደልቲ ናብ እንዳ ጭቃ ዓዲ ኣተዉ። ጭቃ ዓዲ ሰንቢዱ ዝረግጾን ዝጭብጦን ጠፊእዎ ላዕልን ታሕትን በለ። ኣበባ እውን ተጸዊዓ ምስ ስግኣት እንዳ ጭቃ በጽሐት። ኪዳነ ኣብ ቅድሚ ብሬን ደው ኣቢሉ ዝናር ተሓንጊጡ ጎፍ በላ። ሰንቢዳ ንድሕሪት ግልብጥ በለት። ኪዳነ እታ ሰፋሕ ጎሎ ዳዕኳን ኣበባ ተጸሪባ መቐነታ ኣብ መዓንጣኣ ተዋጢጡ፣ እቲ ኣብ ሰሙን ዝቑነን ቁናኣ ዝጸድፍ ጨጉራ ወንጨርጨር ኢሉ ተዓዘበ። እምበር ዶ ኣበባ እያ ኢሉ ንነብሱ ሓተታ። ኣብቲ ከባቢ ንሰብኣይካ ብስሙ ምጽዋዕ ኣብ ቅድሚ ሰብ ምስዓምን ነውሪ ስለ ዝኾነን ስለ ዝፍራሕን ምስ ሰዓመቶ ሽፍን ኢላ ንታሕቲ ጠመተት። ኪዳነ ንኽልተ ደቁ ብየማንን ጸጋምን ሓቒፉ ርእሶም ደራረዞም። "እዘን መድሃኒት መቐጸልታ ናይተን ኣቐዲሞም ዝሃቡኺ እየን። ተጠንቀቒ። ቀጽልሉ።" ዘረባ ከይወደአ ሓንቲ ዓባይ ጸጸር ኣብ ቅድሚኡ ዱብ በለት። "ወዲ ሃብሮም!" ሓፍ በለ። "ዕጠቕ፣ ዕጠቕ!" ዝብል ትእዛዝ ሓደ ካብቶም ተጋደልቲ ኣመሓላለፈ። "ኣቦይ ናበይ ኢኻ?" ሓተቶ ዓቢ ወዱ። "ክንምለስ ኢና፣ ኪዱ ገዛኹም" ኢልዎም ንደህላስ ድሕሪት ገዲፎም ንምዕራብ ገጾም ተዓዝሩ። ጭቃ ዓዲ ነብሱ ከድሕን ናብ ፖሊስ ከይዱ፣ "ትማሊ ሸፋቱ ንዓድና መጺኦም፣ ብሓይሊ መግቢ ኣዚዞም በሊዖም ከይዶም" ዝብል ጸብጻብ ኣቕረበ። ሽዑ ኣሽንኳይ ሰይቲ ሽፍታ ክትበሃል፣ ሸፋቱ ተቐቢልኩም ኣድሪርኩም ኣምሲሕኩም ተባሂልካ ትእሰረሉን ኣዳራሻት ብሓዊ ዝቃጸለሉን እዋን እዩ ዝነበረ። ኣበባ ካብ ዝፈርሓታ ኣይወጸትን። ሰበ ስልጣን ስርዓት ሃይለ ስላሴ ሸፋቱ ጀብሃ ዝቕበላ ዓድታት ንብረተን ክዝረፍን ኣዳራሻተን ብሓዊ ክቃጸል ኣዚዞም ነበሩ። ደርሀላሰ ከኣ ሓንቲ ካብተን ክቃጸላ ዝተፈርዳ ዓድታት ብምንባራ ዓዲ ሸቐልቀል ኣተዋ። ነታ ትእዛዝ ዝሰምዑ ገለ ሰባት ንኣበባ ደቃ ሒዛ ካብቲ ዓዲ ክትእለ ሓበርዋ። ንሳ ግን ክፉእን ጽቡቕን ምስ ህዝበይ ኣብ ዓደይ በለት። ሓደ ለይቲ ኣኽላባት ናይቲ ዓዲ ኣመና ጭንቕ ጭንቕ በሉ። ኣበባ ይትረፍ ኣኽላባት ተጨኒቖም ገለ ገልጠም እንተኢሉ እውን ከይደቀሰት እያ ትሓድር። ብስንባደ ክዳና ገልቢጣ ወደየቶ። ካብ ዝፈርሓቶ ኣይወጸትን። ገዛ ተኳኲሑ መን ከይበለት ኳሕ ኳሕ ተደግመ። ኣጽቀጥ። "ኪዳነ እየ፣ ክፈትኒ" በላ ትሕት ዝበለ ድምጺ። "ከገርሁኒ እዮም" ኢላ ትንፋሳ ሓቢኣ ስቕ በለት። ኪዳነ "እታ ማሕለኻ ኣቐብልኒ" በላ። ከምዛ ተጋደልቲ ድራር ለይቲ ዝብልዎ ኣቐዲሞም ክልቲኦም ዝተፈልጥዋ ቃል ገይሩ እዩ ተዳህይዋ። ካልእ ክልቲኦም ዝፈልጥዋ ቃል ክትደጋገም ተማህለለት እሞ ኪዳነ ምዃኑ ምስ ኣረጋገጸት ፈጥፈጥ እናበለት ከፈተቶ። ኪዳነ ዕጥቁ ኣይፈትሐን። "ንጽባሕ ሓሙስ ኮማንዶስ ክወስዱኹም ክመጹ ምዃኖም ስለ ዝተሓበርና እየ ሰለስተ መዓልቲ ብዘይ ዕረፍቲ ተጓዒዘ መጺአ ዘለኹ። ግዜ ስለ ዘይብልና ንስኺ ትረፊ፣ ደቀይ ክወስዶም እየ" በላ። ደቃ ኣሕሊፋ ንሳ ክትተርፍ ኣይደለየትን። "ያላ ተበገሱ፣ ብጾተይ ኣብ ለይቶ ይጽበዩና ስለ ዘለዉ ብዘይካ ሓፍ ኢልና ምብጋስ ካልእ ምርጫ የብልናን።" እቲ ፍጻሜ ሃንደበት ኮና። "ንኣሕሙተይ ክነግሮም እየ ዶ ስቕ ኢለ ክኸይድ?" ኣብ ሓሳብ ትሸመት። ኣብ መወዳእታ ምስ ኣዲኣ ተረዳዲኣ ሰዓት 2 ለይቲ ተወሲዶም ዝዓበዩላ ዓዶም ራሕሪሖም ጉዕዞ ጀመሩ። ንከተማ ማይ ድማ ሰንጢቖም ንምብራቕ ገጾም ናብ በረኻታት ለይቶ ተዓዘሩ። ለይቶ ሓደ ሓደ ብዝተጠናነጉ ኣግራብን ኣብ ርእሲ ርእሲ ዝተደራረቡ ደናጉላን በዓትታት ዝረኣዩላ፣ ጸዊዕካ ዘይስምዓላ፣ ሃንደፍ ኢልካ ዘይእቶ ጽምዋ በረኻ እዩ። ሃንደበት ስለ ዝተበገሱ ዝሓዝዎ ስንቂ ይኹን ማይ ኣይነበረን። ንሰዓታት ተጓዒዞም ቆልዑ ብጥሜትን ጽምእን ድኻምን ተሰኒፎም ወላእ በሉ። ኣበዋ እውን ኣስላፋ ተመላሊጡ ካብቶም ቆልዑ ስለ ዝገደደ ሕረድ ቁረጽ ምስ ኮነ ኣብ ሓደ በዓቲ ኣጽለሉ። ማይ ይኹን ምግቢ ስለ ዘይነበሮም ግን ብዘይካ ተጉልቢብካ ግምብው ምባል ዝረኽብዎ ረድኤት ኣይነበረን። ብኽቱር ጥሜትን ድኻምን ተረኣኢኻ ትም ትም ኮነ። ኪዳነ ብርሑቕ ንሰማይ ዝዓርግ ትኪ ተዓዘበ። ማይን መግብን እንተረኸበ ደቁን በዓል ቤቱን ኣብ ትሕቲ ዓቢ ገረብ ገዲፉ ናብ ገጹ ኣበለ። ብማዕዶ ቀረባ ኮይኑ ዝተሰምዖ ብልጭታ ሓዊ እናረሓቐ ንሱ ድማ ከይተፈለጦ ካብ ስድርኡ እናተሰወረ ኸደ። ድሕሪ ቁሩብ በቲ ኪዳነ ዝኸደሉ ኣንፈት ቶክ ቶክ ዝብል ድምጺ ጠያይት ተሰምዐ። እቲ ተኹሲ መልሲ እውን ነበሮ። ኣበባ ሰንቢዳ እትው ውጽእ እናበለት ሰዓት ተጸበየት። ኪዳነ ግን ኣይተመልሰን። ንደቃ ኣብ በዓቲ ደቂሳ ደሃይ ሰብኣያ ክትፈልጥ ተኹሲ ናብ ዝተሰምዓሉ ወገን ተንቀሳቐሰት። ዝኾነ ሓበሬታ ግን ኣይረኸበትን። ንሳ እውን ከይተፈለጣ እናረሓቐት ኣንፈታ እናሰሓተት ከደት። ናብ ደቃ ክትምለስ ምስ በለት ቋሕ ኢልካ ሰማይ ድንን ኢልካ መሬት ኮይንዋ ናብ ተብሎ ጠፍኣ። ንኸትዕርፍ ኣብ እግሪ ዓቢ ገረብ ኣብራኻ ሰበረት። ቀም ኣቢላ ኣቢላስ ብኡ ኣቢላ ዓሚቑ ድቃስ ወሰዳ። ኪዳነ በይኑ ኣበባ በይና ደቆም ኣብቲ ብዘይካ ድምጺ ኣዕዋፍን እንስሳታትን ተጸዋዊዕካ ዘይትሰማማዓሉ ጸምጸም በረኻ ተጣፍኡ። ድሕሪ ነዊሕ ኮለል ኪዳነ ማይን መግብን ሒዙ ናብ ደቁ ተመልሰ። ኣደኹም ከ ናበይ ከይዳ? እንድዒ መለሰ እቲ ዓቢ ወዶም ገብረሂወት። ኪዳነ ኣብ በሪኽ ወጺኡ ዎ ኣበባ ዎ ኣበባ ደጋጊሙ ጸውዐ። ምስ ክልተ ጎቦ ዝተላተመ ድምጺ ነጎድጎዳዊ መቓልሕ ገይሩ ነቲ ከባቢ ኣናወጾ። ኣበባ ትሓልም ዘላ ኮይኑ ተሰምዓ። ድሕሪ ብዙሕ ጽዋዒት ኣብዚ ኣለኹ በለት ብትሑት ድምጺ። ክሰምዓ ግን ኣይከኣለን። ኪዳነ ንሱ እውን ካብ ደቁ ከይጠፍእ ሰጊኡ ኣብ ብርኽ ዝበለ ቦታ ደይቡ ነቲ ከባቢ ብዓይኑ ከለሎ። ደቁ ዝነበርዋ ጽላል መሐበሪ ክገብረላ ደለየ። እቲ ኣግራብን ቅርጺ መሬትን ግን ኩሉ ሓደ ኮነ። ኪዳነ ንደቁ ካብ ዘለዎ ከይንቀሳቐሱ ሓቢሩ ንኣበባ ክደልያ ናብቲ ጫካ ኣተወ። ነዊሕ ኣይተጓዕዘን። ድምጺ ዝሰምዑ ማናቲለ ወኻሩ ኣዕዋፍ ካብ ሰፈሮም ወጺኦም ጣሕሸምሸም በሉ። ናይ ደቀቕቲ ኣራዊት ብዙሕ ኣይመሸገረቶን። ሓደ ዝብኢ ግን ካብ በዓቲ ወጺኡ ናብቲ ደቁ ኣዕሪፎምሉ ዝነበሩ ኣምርሐ። ኪዳነ ነቲ ዝብኢ ካብቲ ከባቢ ተኲሱ ከርሕቖ መደበ። እንተኾነ ዝብኢ ንምርሓቕ ዝግበር ተኹሲ ዝያዳ በላዒ ዝጽውዕ ከይከውን ሰግአ። ዝሓሰቦ ኣቋሪጹ ናብ ደቁ ተመልሰ። ካብ ቦትኡ ዝወጸ ዝብኢ ጥልዕ ኢሉ ንደቁ ንየማን ጎስይዎም ሓለፈ። ንኪዳነ ከቢድ መዋጥር ኮኖ። ምስ ደቁ ኮፍ እንተኢሉ ኣበባ ብጽምእን ጥሜትን ንበይና ክትመውት እያ። ናብ ኣበባ እንተኸይዱ ደቁ ድራር ኣዛብእ ክኾኑ እዮም። በዚ እንተኸድኩም መርዓት ትሞተኩም፣ በዚ እንተሓለፍኩም መርዓዊ ይጸድፈኩም ኮይንዎ ዝገብሮ ጠፍኦ። እንደገና ኣብ ገረብ ደይቡ ዎ ኣበባ ኢሉ ጸውዐ። ኪዳነ ከም ተጋዳላይ ኣብ ክንዲ ዝውሕሉን ውዑይን ኣትዩ ዘይተዳህለ ጫካታት ለይቶ ግን ኣፍርሕዎ። ኣበባ ብማእከላይ ድምጺ ኣብዚ ኣለኹ በለት። ኪዳነ ኣንፈት ናይቲ ዝሰምዖ ድምጺ ተኸቲሉ ኣብ ትሕቲ ገረብ ተጸጊዓ ረኸባ። ካብ ብራሽኡ ማይ ኣምዒጉ ንእሽቶ እንጌራ ለኹመስ ከተብል ክኾልሳ ፈተነ። እንተኾነ ጎረሮኣ ደሪቑ ምውራድ ከልኣ። ብጥሜትን ድኻምን ምኻድ ስለ ዝሰኣነት ኪዳነ ሓዚሉ ሓያል ዓቐብ ቁልቁለት ኣውረዳ። ኣበባ ከተብርዮ እኳ እንተሓሰበት ኣስላፋ ማይ ምዒጉ ፍሕት ምባል ከልኣ። እታ በብመዓልትና ዝተወለድናላ ብሓደ መዓልቲ ከተጥፍኣና ኣማሪራ ኮረየት። ስድራ ቤት ኪዳነ ክሳብ ቁስላ ትሓዊ ካብ ሓደ በዓቲ ናብ ካልእ በዓቲ እናቐያየረ ንሳልስቲ ኣብ ለይቶ ጸንሐት። እቲ ተኹሲ ኣብ መንጎ ንኣበባ ምስ ደቃ ኣሲሮም ከምጽኡ ብመንግስቲ ናብ ዳህላስ ዝተላእኩ ኮማንድስን ኣብ መንጎ ንኪዳነ ዝጽበይዎ ዝነበሩ ተጋደልትን ዝተኻየደ እዩ ነይሩ። ኣብቲ ምልውዋጥ ተኹሲ ኮማንድስ ክልተ ምዉታት ገዲፎም ንዓረዛ ክምለሱ ከለዉ ተጋደልቲ ከኣ ሓደ ውግእ ስለ ዝነበሮም ንታሕቲ ናብ ባርካ እንሰሓቡ። ስድራ ቤት ኪዳነ ከኣ ካብ ሓደ ስንጭሮ ናብ ካልእ ቅርጺ እናተጓዕዘት ነቲ ብጥሜትን ጽምእን ዝተፈራረቐ ጉዕዞ ሰጊራ ድሕሪ ሓደ ወርሒ ከሰላ ሱዳን ኣተወት። ብሰንኪ ኣብ ውሽጢ ተጋድሎ ሓርነት ኤርትራ ዝተፈጥረ ሕንፍሽፍሽ ኣብ ከሰላ ዕግርግር ጸንሐ። ኪዳነ ካብ ዓመት ወጺኣ ኣብ ውሑሳት ቦታ ኣትየ ኣብ ክንዲ ዝብል ኣብ ዓሚቝ ሓዘንን ምስትንታንን ኣተወ። ኣበባ ዓዲ ሰብ ኣቲና እናበለት እንታይ ድዩ ተረኺቡ ንበዓል ቤታ ሓተተቶ። ብዛዕባ እቲ ዝነበረ ፖለቲካዊ ኩነታት ንበዓልቲ ቤቱ ክነግራ ኣይደለየን። ኪዳነ ድሕሪ ሰሙን ንደቁን በዓልቲ ቤቱን ኣብ ግንባሮም ስዒሙ ናብ ሜዳ ተመልሰ። ድሕሪ 2 ዓመት ድማ ንዕረፍቲ ናብ ከሰላ ተመሊሱ መብራት ተወሊዳ። ኣዋርሕ ሓሊፉ ናብ ዓመት ተሰጋገረ። ኪዳነ ኣብዚ ኣለኹ ዝብል ደሃይ ግን ኣይሰደደን። ኣብ ከባቢኣ ዝነበረ ኣንስትን ኣዴታትን ተጋደልቲ ደሃይ ደቀንን ሰብኡተንን ክረኽባ፣ ደሃይ ኪዳነ ግን ተሰወረ። ኣበባ ካብ ሜዳ ንዝመጹ ተጋደልቲ ደሃይ በዓል ቤታ ኣብ ትሓተሉ ተጋራጫዊ ሓበሬታ ትሰምዕ ጀመረት። ሓደ ኣብ ከበሳ ገዲፈዮ ክብላ ጸኒሑ፣ ካልእ ሕጂ ኣብ ገርገር ኣስመራ ምሳይ ነይሩ ይብላ። ገለ ንኪዳነ ብቐረባ ዝፈልጥዎ ከኣ ካብ ኣበባ ክሕብኡ፣ ገለ ድማ ገጾም ክቀያየርን ወልደፍለፍ ክብሉን ጀመሩ። በቲ ዝተፈላለየ ኣበሃህላን ትዕዝብትን ኣይቀሰነትን፣ ድቃስ ከኣ ሰኣነት። ኣበባ ካብ ሜዳ ርሒቕካ ምንባር ኣይተበርሃን። ኪዳነ ኣብ ከሰላ ክገድፈኒ ከሎ ዋላ እኳ በዓል ኪዳንኪ እንተኾንኩ ንኹሉ ክፉእን ጽቡቕን ክትቅበሊ ድልውቲ ኩኒ። ካብ ሎሚ ንደሓር ሃገር እያ በዓልቲ ኪዳንኪ ኢሉኒ እዩ። በዚ ኪዳን ሃገር ተሰኪምኩም ትገብሩልና ዘለኹም የቐንየልና። ካብ ሎሚ ንደሓር ምስ ደቀይ ንሜዳ ወጺኤ ኣሰር በዓል ቤተይ ክኽተል እየ። ናብ ተጋዳላይ ኢሳያስ ኣፈወርቂ ደብዳቤ ለኣኸት። ቅልጡፍ መልሲ ተዋሂብዋ ከኣ መጀመርታ 1976 ንጸሓይን ደሮናን ከሰላን ድሕሪት ገዲፋ ናብ ሰሜናዊ ምብራቕ ሳሕል ናብ ፋሕ ኣተወት። ብጀካ ንእሽቶይ መብራት ከኣ ገብረሂወት ዝማምን ብርሃንን ክመሃሩ ናብ ቤት ትምህርቲ ሰውራ ናብ ዜሮ ተላእኩ። ኣብ ፖለቲካዊ ቤት ጽሕፈት ዝጸንሓኣ ዘውዲ ሃይለን ኣልማዝ ሃይለን ዝተባህላ ምቕሉላት ተጋደልቲ ንዓኣን ንጓላን ጽቡቕ ገይረን ተኸናኸናኣን። መብራት ህጻን ስለ ዝነበረት ክትበልዕ ክትሰቲ ጥራይ እንተዘይኮይና ምስ ኣባላት መሪሕነት እያ ተኸቲታ። ጋሻ ሰበይቲ የለን ከም ዝበሃል እውን ኣበባ ቀልጢፋ ምስቲ መነባብራ ተወሃሃደት። ኣባላት ፖለቲካዊ ቤት ጽሕፈት ኣብ ጽዑቕ ስራሕን ኣኼባታትን ክጽመዱ፣ በዓል ዘውዲ ከኣ ስራሕ ክበዝሐን እንከሎ ምግብና ናይቲ ናተይ ኢላ ሓዘቶ። ሓደ መዓልቲ ሸሪፋ ካብ ሓለዋ ሰውራ ብስራሕ ንፋሕ መጸት። ንኪዳነ ጎበዝ ጽቡቕ ገይሩ እያ ትፈልጦ ነይራ። ኣብ ዕላላ ንሓደ መዓልቲ ኪዳነ ጎበዝ ሓደ ካብቶም ኣነ ክስዋእ ንስኻ ጽናሕ፣ ኣነ ክጠሚ ንስኻ ጽገብ፣ ኣነ ክጸምእ ንስኻ ርወ ዝብል መትከል ህዝባዊ ሓይልታት ብግብሪ ዝተርጎመ ጀጋኑ እዩ። እዛ ንቃለሰላ ዘለና ሃገር ንዳሕረዎት ወለዶ ስለ ዝኾነት ንሕና ክንሓልፍ እዩ ዝብል ኣብ ማናጁስ ዝነበሮ ሓልዮት ኣኽብሮት ከኣ እሞ መወዳእታ የብሉን በለት። ሸሪፋ ዘረባ ክትውስኽ ደልያ እኳ እንተነበረት ዘውዲ ብዓይና ኣጠንቀቐታ። ሸሪፋ ኮነ ኢላ ትዛረብ ስለ ዝነበረት ክትመስል፣ ስምዒ እንዶ ኣበባ፣ ኪዳነ ጎበዝ መዓስ ተሰሊፉ? ካብ ዝመጽእኸ ክንደይ ገይሩ? ሕቶ ኣስዓበትላ። እንታይ ዶ ሰሚዕኪ ኢኺ? ኪዳነ እኮ ኣነ ከንብሄ ካልኦት ከኣ ክስዕቡኒ እዮም ኢሉ እዩ ወጺኡ እምበር ክነብር እየ ኢሉ ኣይኮነን። ኣበባ ቁጥዕ በለት። ዘውዲ ንሸሪፋ ብገጻ ክትገንሓ እኳ እንተፈተነች፣ ሸሪፋ ግን ነታ ሓሳብ ስለ ዘበገሰታ፣ ዘይኩልና ተጋደልቲ ኢና ኢለ እየ። ደሓር ከኣ ኩላትና ናብ መስዋእቲ ኢና ወሰኸት። ኣናፍራ ቆቋሕ ዘይፈልጥ ኣይሃዳናይን። ኣበባ ቆብ ኣበለታ። እወ፣ ክትቅዳሕ ዝተቐረበት ቡን ገዲፋ ናብ መደቀሲኣ ከደት። ክዕወት ክዕው ኣይሕፈስ ኩን ኣይምለስ እኳ እንተኾነ ዘውዲ ንሸሪፋ ገንሓታ ደኣ። ዘውዲ ኣልማዝ ንኣበባ ኣርኪበን ከጸናንዓ ፈተና። ኣበባ ግን ክዳና ተዓጢቓ ኣይ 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 እንተዘይበለት ኮቦርታ ተሸፊና ክትንኽነኽ ጀመረት። ንጽባሒቱ ንግሆ ወተሃደራዊ ቤት ጽሕፈት ሓርበኛ ስዉእ ኪዳነ ተፈሪ ኣብ ሓይሊ ዓብዱራሕማን ከም ዝነበረን ብዕለት 1974 ኣብ ዛግር ኣብ ዝተኻየደ ውግእ ብጅግንነት ከም ዝተሰውአ ነገርዋ። ኣበባ መስዋእቲ በዓል ቤታ ብወግዒ ድሕሪ ምስማዕ ኣይቀሰነትን። ሓደ ንግሆ በዓል ዘውዲ ወረቐት ዝቐርጻሉ መቐስ ሰሪቐን ናብ እንዳ ሽንቲ ከደት። ካብ መንበስበስታኣ ክሳብ ቅርቅርታ ዘው ኢሉ ንዝነበረ ጸጉሪ ርእሳ ጎሚማ ጎሚማ ቡራይ ቡራይ ኮይና ናብ በዓል ዘውዲ ተመልሰት። ዘውዲ ሃንደበት ኮይንዋ ሰንበደት። ዝግበር ስለ ዘይነበረ ኸኣ ነቲ በጓል በጓል ጸጉራ ኣመዓራረየትላ። ሓደ ንግሆ ናብ ቤት ጽሕፈት መሪሕነት ሓደ ንግሆ ናብ ቤት ጽሕፈት መሪሕነት ናብ ተጋዳላይ ኢሳያስ ኣፈወርቂ ጠኒና ኣተወት። ኣብ ግዜ ዕረፍትን ምሳሕን ኩሎም ኣባላት ብሓንሳእ ቡን ይሰትዩን ይምስሑን ስለ ዝነበሩ ናብቲ ቤት ጽሕፈት ብምእታው ኣይሓደሳን። ዘይኣመላ ከምኡ ኢላ ምእታዋ ዘስተብሃለ ኢሳያስ ደሓን ዶ ኢልዋ ካብ ኩርሱ ተንስአ። ኣብ ጎኑ ናብ ዝነበረት ኮፍ መበሊ ሰገረ። ኣበባ ግዚኡ ክትሻሞ ኣይደለየትን። ሰለስቲኦም ደቀይ ናብ ቤት ትምህርቲ ሰውራ ስለ ዝኸዱን መብራት ከኣ ምሳኻትኩም ስለ ዘላ ንክፍሊ ታዕሊም ክወርድ እየ። ክወርድ እየ በለቶ። ወዲ ኣፈወርቂ ስድራ ሙሉእ ኣብ ሰውራ ኢሉ ዝን በለ። ኩሎም ደቅኺ ተሰሊፎም ስለ ዘለዉ በብዝመጽዎ ምእንቲ ክራኸቡ ናብ መደበር ዕቑባት ደብዓት ኬድኪ ግቡእ ክትፍጽሚ ኢኺ መለሰላ። ዝወለድክዎም ቆልዑ ንድፋዕ ኣምሪሐ ኣነ መደበር ዕቑባት ክኣቱ ገጻ ለወጠት። ዋላ እኳ ደብዓት መደበር ዕቑባት ይበሃል፣ ከም ኩለን ክፍልታት ህዝባዊ ግንባር ናቱ ምምሕዳራዊ ኣገልግሎት ሓለዋ ጥብቂ ዘለዎ ንግርጭታቱ ብነቐፌታን ነፍሰ ነቐፌታን ዝፈትሕ ኣባላቱ ኣብቲ ዝኸበደን ዝመረረን ንጥፈታት ውድብ ዝሳተፎ ኣሃዱ እዩ። ከም ኩሉ ኣብ ዘዝተመደቦ ዝሰርሕ ንስኺ ኸኣ ኣብኡ ተመዲብኪ ክትሰርሒ ተወሲኑ ኣሎ። ኢሳያስ ነዚ ሓበሬታ ኣትርር ኣቢሉ ነጊርዋ ናብ ካልእ ዕማሙ ኣበለ። ኣበባ ኣብ ዝኸደቶ ስራሕ ሰውራ ኣይምልከተንን እዩ ኢላ ኪዳን እግራን ኣጣሚራ ትም ኣይበለትን። ምስተን ብመሳርዕ ተወዲበን ናብቲ ኣማኢት ውጉኣት ዝሕከሙሉ ማእከላይ ሕክምና፣ ኣማኢት ተጋደልቲ ፖለቲካዊ ንቕሓት ዝወስድሉ ቤት ትምህርቲ ካድር፣ ናብቲ ለይትን መዓልትን ስንቅን ዕጥቅን ዘመላልሱ መራሕቲ መካይን ዝዓስከሩሉ ነቑጣታት፣ ናብቲ ኣሽሓት ተምሃሮ ቤት ትምህርቲ ሰውራ ዝነብሩሉ ደጀናት ውድብ ክሳብ ስዋኪን፣ መራፊት፣ ተኮር፣ ኮርባርካ፣ ጀልሃንቲ፣ ሓወልዕ ዝተባህለ መሬት ሱዳን እናኸደት ግቡእ ክትፍጽም ጀመረት። ኣብቲ ልዕሊ 41 ደረጃ ሰንቲግሬድ ዝበጽሕ ሙቐት መጋርያ ኣጉሂራ ዓበይቲ ድስታት ክትኽውስ፣ ዝሰርሓቶ መግቢ ክትዕድል፣ ዝረስሐ ሸሓኒታት ክትሓጽብ፣ ክዳውንቲ ውጉኣት ክትሓጽብን ከተምክንን ክሳብ ብደረጃ መራሕ መስርዕ ንዓመታት ሰርሐት። ሓደ ግዜ ዝማም ናብ ኣደይ ናብ ደብዓት መጸት። ናብ ኣዲኣ ናብ ደብዓት መጸት። ኣበባ ነታ ብንእሽቶኣ ዝተፈለየታ ለይለይ ትብል ጎርዞ ተዓዚባ፣ ውሉድና ኣየጋግየና፣ ዓይኒ ኣባይኪ ይደፈን፣ ቱፍቱፍ በለት። ዝማም ብወገና ኣብ ርእሲ ኣዲኣ ዝነበራ ኩሹኽ ኣልዓለቶ። ስለምንታይ ጸጉርኺ ቆሪጽክዮ? በለታ ሕርቕ ኢላ። ስለምንታይ ደኣ ንስኺ ጸጉርኺ ኣወቲንክዮ። ኣበባ ንዝማም ብሕቶ መለሰትላ። ዝማም ዘልዓለቶ ሕቶ ኣጣዓሰታ። ከምዚ ንህፃን ትኽቲኽ ኣቢልካ ተስሕቆ ኣበባየ ኣብ መስርዕና ከምዚ ዝበለ ከምዚ ምስ ገበርኩ ወዲ ኩስቶ ረኺበዮ ነይረ። ከምዚ ምስ በለኒ ከምዚ ምስ በልክዎ ካብ ከበሳ ዝመፁ ኣቦኺ ኣብ ሰሜናዊ ባሕሪ ረኺብና ኢሎምኒ። ብዙሕ ተዛረበት። ኣበባ ግን ዳርጋ ኣይመለሰትላን። ካብ መዛኑኺ ኣይትሕመቒ እዛ ጓለይ ኢላታ ዝም በለት። ዝማም ናብ ዜሮ ትብገስ መኪና ስለ ዝነቐለት ተበገሰት። ኣዲኣ ብዛዕባ ኣቦኣ ትም ምባላ ግን ስጋት ፈጠረላ። ካልእ ግዜ ኣብ ባቕሳ ቤት ትምህርቲ ካድሪዩ ኣበባ ዓዲ ድስቲ ኩስኩስቲ እናሰኽተተት ሓደ ሰብ ብድሕሪኣ መጺኡ ንዓና ዓይና ዓመታ። ወድን ጓልን ንምፍላይ ኣብ ገጻ ዓሊቡ ንዝነበረ ኣጻብዕ ደጋጊማ ዳህሰሰቶ። ካብቶም ተጫረቕቲ ተምሃሮ ቤት ትምህርቲ ካድር ከይኮኑ ወዲ ዓሊ ኣብርሀት ወዲ ሚካኤል በለት። እቶም ዝሰመየቶም ግን ኣይነበሩን። ገብረ ህይወት ብቕድሚኣ መጺኡ ከመይ ኣለዋ ወይዘሮ ኣበባ በለ። ብፀይቲ በል ብፃይ መን ምዃኑ ኣይፈለጠትን። ደጋጊማ ሰዓመቶ። ገብረ ህይወት ንብርሃነ ክርኢ ምስ መጻእኩ እየ ኣላጊሰኪ በላ። እቲ ጸጉራ ኣብ እንግድዓ ዝበጽሕ ወደል ኣዲኡ እናዘከረ፣ ኣንታ ኣበበ እዚ ኩሉ ጸጉሪ ደኣ ተቖሪጹ ኢልዋ ዝም በለ። ኣበባ ግን ገለ ድሃይ ሰብኡተን ከይረኽባ ዓመታት ዝገበራ ገለ መስዋእቲ ደቀን ዝተነግራ ደቂ መስርዓ ምስኣ ስለ ዝነበራ ምስ ረኣየቶ ከም ወላዲት እልል ወይ ፍሽኽ ኣይበለትን። ብጾት ከመይ ኣለዉ? ከም ዝተወጋእካ ሰሚዐ ነይረ። ቅያር ምስ መጸትኒ ክመጸካ ሓሲበ ነይረ። ሓዊኻ ደሓን እዩ፣ ሓውኻ ደሓን እዩ ድዩ? በለቶ። ኣብ ሕክምና ህዝባዊ ግንባር ዝበጽሐ ውጉእ ይኹን ሕሙም ከም ዘይስዋእ ስለ ትኣምን ብሕማም ብርሃነ ወዳ ብዙሕ ኣይተገደሰትን። እንዳ 85 ኣብ ቀጻሊ ውግእ ከም ዝቐነዩ ሰሚዐ። ደሃይ ዝማም ሓፍትኻ ኸ ኣለካ ዶ? ገብረ ህይወት ደሃይ ኣቦኻ ከይበለት ደሃይ ዝማም ሓፍትኻ ምባላ ገረሞ። ብዛዕባ ሓፍቱ ዝፈልጦ እኳ እንተነበሮ፣ ንሕና ደኣ ሰሜናዊ ምብራቕ ሳሕል ከባቢ ኣልጌን እንዳኣልና ዘለና፣ በዓል ዝማም ከኣ ናቕፋ እዮም ዘለዉ። ደሃይ ከም ዘይብሉ ንዕዲኡ ከእምና ፈተነ። ኣብ ኣካላቱ ገለ ምቅያራት ከይገበረ እናተጠንቀቐ። ኣበባ ስዋኪን ጸኒሕካ ናብ ቤት ትምህርቲ ካድር፣ ቤት ትምህርቲ ካድር ጸኒሕካ ቤት ትምህርቲ ሰውራ፣ ቤት ትምህርቲ ሰውራ ጸኒሕካ ሕክምና ኣብ ትንፋስ ዘይህብ ማእቶት ሰፊሕ ክትመላለፍ ቦታኣ ከይተመልሰት ነዊሕ ገበረት። ኩሉ ግዜ ግን ንዓኣን ንደቃን እህህ ኣቢሉ ድቃስ ዝኸልእ ጉዳይ ነበራ። ደቃ መስዋእቲ ኣቦኦም ሃንደበት ከይሰምዑ ዒሕ ክትብል ከላ፣ ደቃ ድማ ንኣዴና ብኸመይ ኢና መስዋእቲ ኣቦና ነርድእ ክብሉ ድቃስ ሰኣኑ። ሓደ ግዜ ኩነታት ብተዛማዲ ርህው ዝበለሉ እዋን ኣበባ ንዕረፍቲ ናብ ደብዓት መጸት። ደቃ እውን ከካብ ዝነበሩ ኣሃዱታት ንዕረፍቲ ናብ ኣዲኦም ተላእኩ። ኣብታ ዳህሳስ ቴንዳ ጤል ተሓሪዳ ስድራ ተኣከበት። ኣበባ ንደቃ ክትብሎም ደለየት ኣብ ውሽጣ ጌራ፣ ደቃ ብወገኖም ኣብ ውሽጦም ጌሮም ክልተ መዓልቲ ሓለፈ። ኣበባ ንግሆ ተንሲኣ ገዛ ኣጸራርያ ዝነበራ ጨርቀ መርቂ ኣብታ ብውሕልነት ዝተሰርሐት ንእዲ ኣንጺፋ ንደቃ በብሓደ ኣተንስኣቶም። ነገር ቆልዓ መብራት ኣይተንስእን ኢላ ዕጭ ኣሕንፈፈት። ክንገይሽ ስለ ዝኾንና ተንስኢ ተባሂላ ተነውኒዋ ተንስአት። መጋርያ እውን ዕንጸይቲ ተኣጒድዎ ሁር በለ። ምስ ነገርክዎም በብዘለውዎ ዶ ኡይ ይብሉ ይኾኑ? ኡይ እንተ ኢሎም ንመን እየ ክሕዝ? በብሓደ ጸዊዐ ዶ ክነግሮም? ምስ ነፍሳ ተዛረበት ኣበባ። ደሃይ ኣቦኹም ተረኺቡ ኣሎ። እንታይ ከም ዝብሉ ዘልዓለቶ ዘረባ ነበረ። ብድሕሪኡ እንታይ ከም ዝበለት ግን ኣይተፈለጣን። ኣብ ቅድሚ ደቃ ኩርምይ ኢላ ንብዓት ዘረብረብ ኣበለት። ገብረሂወት ቆብ ኣቢልዋ፣ "ክትብልና ዝደለኺ ተረዲእና ኣሎ። ስቕ ክትብሊ፣ ስቕ ክትብል" መንኩባ ነውነዋ። ቀዲማቶ እምበር፣ እቲ ኣዲኡ ክትብሎ ዝደለየት ንሱ እውን ሓሲብዎ ነይሩ እዩ። ኣበባ ዓይንና ኣፍንጫኣን ብመንዲል ደረዘት። "እዞም ደቀይ ክንዲ ሰብ ኣኺልኩም ድሮ ኣብ ውዑይን ዝሑልን ትኣትዉ ኣለኹም። ኣቦኹም ነዛ ቃልሲ ንሕና ክንጅምራ ኢና፣ ደቅና ክቕጽልዋ፣ ፍሪኡ ክርእዮም" እዩ ዝብል ነይሩ። ምእንቲ ሃንደበት በደግደግ ከይተስምዑ ኣቦኹም ብ1974 ኣብ ከባቢ ዛግር ብጅግንነት ተሰዊኡ እዩ ኢላ ደርጓሓቶ። ነታ ካብ ወተሃደራዊ ቤት ጽሕፈት ዝተዋህበታ ወረቐት መስዋእቲ ሃበቶም። መብራት ዋላ እኳ ምስሊ ኣቦኣ ትፈልጥ እንተዘይነበረት፣ ኣዲኣ ክትነብዕ ስለ ዝረኣየት ስቕ ኢላ ምእባድ ኣበየት። ዝማም እውን ኣሰራ ሰዓበት። ገብረሂወት ንመብራት ኣብ ሕቑፍኡ ኣእትዩ ክእብዳ ፈተነ። "ንሕና ደኣ ንኣበባ ብኸመይ ንነግራ ኢና ንብል ኔርና እምበር፣ መስዋእቲ ኣቦይ ካብ ንሰምዕ ደኣ ነዊሕ ግዜ እንድዩ ኮይኑ" ብምባል ከቢድ ጾር ከም ዘራገፈ ኣንዊሑ ኣስተንፈሰ። ኣበባ ቅድሚ ንሳ ምስማዓ፣ ደቃ ምስምዖም ከይነግርዋ ምጽንሖምን ደንጸዋ። "ብኸመይ ደኣ ሰሚዕኩም?" ምስ በለቶም፣ ገብረሂወት እንቃዕ ኣስተንፊሱ፣ እቲ ፍጻሜ ኸኣ ቅጅል በሎ። ኣብ ግዜ ታዕሊም ምእንቲ ተዓላማይ ንሓድሕዱ ክፋለጥ ክረዳዳእን መዓልታዊ እናተቐያየረ ዝወሃብ ድራር ለይቲ ተባሂሉ ዝጽዋዕ ንሓባር መረዳድኢ ነይሩ። ነቲ ድራር ለይቲ ኣብ ምሉእ ግንባር ወተሃደራዊ መዓስከራት፣ ክፍሊ ታዕሊምን ቤት ትምህርቲ ሰውራን ብኣስማት ፍሉጣት ስዉኣት ተጋደልቲ እዩ ዝወሃብ። ኣብ ዜሮ ኣብ ዝነበርናሉ ድራር ለይቲ ኣብርሃም ተወልደ፣ በራኺ ፈንቅል፣ ሳልሕ ጠጠው እናተባህለ ክወሃበና ቀንዩ። ሓደ ምሸት ግን ኣነን ዝማም ሓፍተይን ምስ ሓይልና ኣብ ተሽኪል ከለና ኪዳነ ጎበዝ ዝብል ድራር ለይቲ ብሕሹኽታ ተቐበልና። ክልተና ብሓንሳብ መስዋእቲ ኣቦና ብድራር ለይቲ መጸና።